ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቓዱ ገብረ ስላሰ ሻምናይን መወዳእታን ክፋል ኣብ ዝሓለፈ ክፋል ቶምን ቤክን ምጥፍኦም ሃክ ንሰይቲ ዳግላስ ከም ዘድሓና ተኸታቲልና ነርና ሻምናይን መወዳእታን ክፋል ይስዕብ ንእስነት ቶም ሶዌር ምዕራፍ 26 ኣብ ውሽጢ ታባዓቲ ሕጂ ናብ ቶምን ቤክን ገጽና ንመለስ ከመይ ገይሮም ኮን ይኾኑ ነቲ ምዝዋር ዘሕለፍዎ ቀደም ምስ ብጮቶም ኮይኖም ናብ ዝናብትን እናተጻፍዑ ነቲ ኣብ ውሽጢ ታባዓቲ ዝርከብ ኣዳራሽ ኣላዲን ግቢ ተባሂሉ ዝስመ ቦታታት ይመላለስዎ ነበሩ ጸወታ ጭርጭር ተጀሚሩ ክሳዕ ዝውዳእ ቶምን ቤክን ብዘይ ምቁራጽ ስለ ዝተጻወቱ ክሳዕ ጸቢቑ ዝምነዎም ኮኑ ስለዚ ሽምዓኦም ኣብ ኢዶም ክባቢሎም ሒዞም ነቲ ኣበኻውሕ ብትክ ሽምዓ ተጻሒፉ ዝነበረ ኣስማትን ኣድራሻታትን ዕለታትን እናንበቡ በቲ እተሓላለኸ ጥውጥዋይ መንገዲ ገይሮም ንውሽጢ ገጾም ተጓዕዙ በቲ ትክ ናይቲ ሒዞምዎ ዝነበሩ ሽምዓ ኣብቲ ኣኻውሕ ኣስማቶም እናጸሓፉ ዝኸዱ ስለ ዝነበሩ ከዓ ከይተፈለጦም ኣዝዮም ንቕድሚት ደፍኡ ኣብ መወዳእታ ናብ ሓደ ብብዝሒ ዘበናት ዝውሕዝ ዘሎ ማይ ዘለዎ ዝመስል ዘንጸባርቕ እምኒ በጽሑ ቶም ነትን ኣሽቶ ኣካላቱ ጭብጥ ኣቢሉ መታን ንቤክ ከብርሃላ ኢሉ ብድሕሪ እዚ ቦታ እዚ ጽግዕ ምስ በለ ሓደ ዝቆመ መሳልል ዝመስል ኣብ መንጎ ክልተ መንደቕ ተሰሪሑ ረአየ ስለዚ ብዛዕባ እቲ ገንዘብ ጌና ዝሓስብ ስለ ዝነበረ ገለ ዘይተፈልጠ ነገር እረክብ ኸውኔ ዝብል ሓሳብ ብኡንብኡ ኣብ ርእሱ መጾ እዚ ክገብሩ ከለዉ መታን ክምለሱ ከለዉ መንገዲ ከይጠፍኦም ኢሎም በቲ ናይ ሽምዓ ትኪ ምልክት እናገበሩ እናተጠዋወዩ ናብቲ መዓሙቕ ናይቲ በዓቲ ኣተዉ ኣብ ሓደ ስፍራ ሓደ ኣዝዩ ገፊሕ ክፍሊ ዝመስል ኣብ ልዕሊኡ ከዓ ዘንጸባርቕ ዓበይቲ ጻዕዳ ኣእማን ዝነበርዎ ረኸቡ በቲ ጽባቐ ናይዚ ቦታ እዚ ምስ ተደነቑን ተሓጐሱን ጽቡቕ ዘለዉ መሲልዎም ብሓደ ካብቲ ናብዛ ክፍሊ እዚኣ ዝመርሕ ብዙሕ መንገድታት ገይሮም መንገዶም ቀጸሉ እዚ ድማ ናብ ሓንቲ ጽብቕቲ ብዘንጸባርቕ ኣልማዝ እተዛዘመት እትመስል ምንጭ ማይ መርሖም እዛ ምንጭ እዚኣ ልክዕ ኣብ ማእከል እታ በዓቲ እትርከብ ካብ ምድሪ ተላዒሎም ናብ ናሕሲ እታ በዓቲ ዝበጽሑ ኣዕኑድ ዝነበርዋ ቦታ ነበረት ነቲ ንብዙሕ ዘበናት ብዘይምቁራጽ ዝነጥብ ዝነበረ ማይ ብምርኣዮም እቶም ቆልዑ ኣዝዮም ይድነቑ ነበሩ ኣብቲ ናሕሲ በሸሓት ዝቝጸራ መንካዕ በብጋንታ ኮይነን ኣንጠልጢለን ይርአያ ነበራ ካብኣተን ብኣማኢት ዝቝጸራ ነቲ መብራህቲ ናይቲ ሽምዓ ምስ ረኣያ ናብ ዝናብትን ክብላን እናሓንሳብካ ናብቲ ሽምዓ ገጸን ክውንጨፋን ይርአያ ነበራ ቶም እዚ ምስ ረኣየ ንቤኪ ብኢዱ ሒዙ ቅድም ናብታ ዝነበርዋ መንገዲ ድሓር ግና በቲ ብዙሕ ካልእ መንገድታት እናተጠዋወዩ ሃደሞ ከምዚ ብምግባሮም ካብተን ከጨንቖም ዝጸንሐ መንካዕ ኣምለጡ ብድሕሪ ዝቶም መጀመርትኡን መወዳእትኡን ኣበይ ከም ዝነበረ ክፍለጥ ዘይከኣል ኣዝዩ ዓብ ቐላይ ረአየ ስለዚ ኣጸቢቑ ክኸሎ ስለ ዝመደበ ቅድሚ ምኹላሉ ንቑሩብ ግዜ ዕረፍቲ ከም ዘድልዮ ስለ ዝፈለጠ ሓንሳብ ኮፍ ኢሉ ዕረፈ ኮፍ ምስ በሉ ንመጀመርታ ጊዜኦም እቲ ጽምዋን ቁርን ጠልን ናይቲ ሰፈር ክስምዖም ጀመረ ካብ ንመጽእ ክንደይ ሰዓታት ዝገበርና ይመስለካቶም ሕጅስ እንተንምለስ ዶ ይመሓሸን ወ ሕጅስ ሓቂ ክምምላስ ሒሸና በየናይ ጌርና ኢና ኸመጺና ይዝከረካ ዶ ኣነስ ኣበይ ከም ዘለና እኳ እዚ ክብለካ ይክእልን እንጠፍእሲ ይመስለንን እዚ መንካዕ እዚአን ከለዋ ዶ ነዚ ዘሎና መብራህቲ እንተዳ ጥፊአናልና መንገዲ ክጠፍአና እዩ እስኪ ካልእ መንገዲ ጌርና ክንወፅእ ንፈትን ሓንቲ መንገዲ ሒዞም ቅድም ዝሓለፍዋ ምዃና ኣረጋጊፆም ክጓዓዙ ጀመሩ ቅሩብ ምስ ከዱ ግና ኩሉ ሓዲስ ኮይኑ ተሰምዖም በቲ መንካዕ ዘለዎ ቦታ ጌርና ምምላስ ሒሸናቶም በታ ዝመጸናያ ንመለስ እንተዘይኮነ ክንጠፊ ኢና እዚ ምስ በለቶ ቶም ደው በለ እስከ ገለ ዶ ሰሚዕኪ ናይቲ ቦታ ጸጥታ ክሳዕ ክንድዚ ኣዝዩ ብርቱዕ ስለ ዝነበረ ከተንፍሱ ከለዉ እውን ብርቱዕ ዘተንፍሱ ዘለዉ ኮይኑ ይስምዖም ነበረ ቶም ዓዊሉ ጸውዐ እቲ ድሃይ ከም ሓደ ናይ ላግፂ ሰሓቕ መቓልሕ ኮይኑ እናረሓቐን እናጠፍአን በቲ ብዙሕ ዝጨናፍሩ መንገድታት ተወንጨፈ ክንደይ የፍርህ በጀኻቶም ከምኡ ጌርካ ይትጸውዕ ሓቂኺ ዘፍሪ እዩ ግናኸ ዓዊልና እንተጸዋዕና ምናልባት ክሰምዑና ይኽእሉ እዮም ቶም መሊሱ ዓዊሉ ጸውዐ እታ ምናልባት እትብል ቃል ካብቲ ሰሓቕ መናፍስቲ ዝጥዕም ድምፂ ኣዝያ ተፍርህ ኮይና ተረኽበት ንሳ ተስፋ ምቕባጽ እናበርትዕ ይኸይድ ከም ዘሎ ክትገልጽ ከኣለት ናይቲ ዝጸውዕዎ መልስን ተረኸቡ ኢሎም ጽን ኢሎም ተጸበዩ ግናኸ ሓንቲ ድሃይ እኳ ትኹን ክሰምዑ ይከኣሉን
توم ندحريت ملسيدو منقدو كقصل زحسبو سلاز طفو سغا إلو دو مسبالة بيكي كترترن كتفرهن جمرت توم انتاي مالت كاخا كن أدخلنا دو قال ملكتاي قبر كان نير كاخا إلا دم ما حتتتو مقبار تمسكر أنا دون قرآن حجز كافتسي مهل ميل تأفيني بين كم زمس أنا كويس كرنن توم انتاينا نقبرو توم كان لو تأفينينا كاب زفره بوتا زب بيوتنا انوص أي مسلنن وأنا قدي النابلت كساعد توم كي تتسأللو زفره كوفي لا عبرتي عاخت بكن كتنبع جمرت كاب تمرير بخياتا مس هادئت متان فتسيما خي تقبت إلو كم كئلوتو جيرو أتصنانعا نرأسو تراح كرقم كاللوس للسمعاتو خا بيكي نسو تراح زيكونس نساون عقبانيا خمزخونت قلس أثلو ناب يخدو خمزلو كيفلطو ناب اقرام زمرحم بزي علامة يقو عز نبرو سقنحيلو توم نتا مس بيكي زنبر الشمعة وسيدو وفيلو تفاع كمز بمقبار بزوح شمعة تكوا أبجبو انتنبرو شمعة خيود إلو كوم خمز قبر كتردو أخالث كمزي لهم اتون قولعو كاب كوفيل كام موت مصباي كساع دخيم كا اتودق قعزو خانقص علي حيش زبل حبوس لزحازم قعزوهم بزي مقراز قتلو أم ودأتا اتن حيل زي بلنا أقار بيكي مسقوام سانا سلازي كوف كبلو سلاز تقددو كوفيلهم بزعبا سدرقو من أعرخو من كاب كلو زبلسخا بزعبا برهان صحي أسفيحهم يعلولو نبرو كساع كندزي بيكي بدخام تسنفاس لزنبرتكا إن عللو كلو برتوع دك أس وسدا نبيكي دك أس لز وسدا إن تحقوسة توم أراد إيدو كوفيلو بزعباتن أورا اتحقوسة لن أوانات يذكر نبرا بيكي مستبرابرت كل رسعة بسحاق جمرتو بونبو أبي كم زلاس لزكرتكنا سحاقا قريفة كتعرمرم جمرت كميل يدك أزت ألمني كي تبرابركو بؤجير مويتن تزخون محشن نيرو كومو جير كي ترأينتهم نعاقي كونكون مليسا خوم أز أمسلق على يدق مني تنسيهم إدني تتحيزهم بتصفى مقرات كل الكبل جمرو توم ما يزلوا منج مركب أدلاي خوينوس لستسمعوا دحر نويح جزي متان دهاي زنت مايك سمعوا سلاحيلهم كوكو عزو نبيكي أما خرا كم تزدليوا مسرخبو توم كعرفوا مدبا كلتي أتوم أزيم دخيمهم يوم زنبرو مثل نايزي كل جنا بيكي قرب ما قدي كقتصلو زحاش خوين تسمع توم مسمع سلز أبيا جنا جرما سلزي قال خي تزاربو نقرب أوان سقبلو دحر جنا بيكي توم تأمي انت يزقبرو إلى زربا جمرت توم حانت عباي حبستي خاب جبوتي مقيلو اتافرقا نبيك هبا تأمي سلز نبرتكا هرقوم إلى بلعتا توم جنا نتا إجامو زبلعتا مسيلو أغمتا نموك أسايز خون زأكل زحل ماي نبرا بيكي قد أمس بلعس قعزو أم كجمرو نتوم أذكرتو توم نيجيزيو سق إلو سأنيحو دحر بيكي عبزو ماي كنرخبولو إنخ البوتا كوفيل نازمت أخمت أنا متصباي حشنا بزترفس ترئيو خمزلخي زان اشتشم عزيات ريحة ريفات نازلة إلو ملشلا بيكي مليسا بخيت توم إيه بيكي مس أنو ناس يدولينا يخونو مبر من ألبات حجون يدولينا يمزهلو كما يدقى انتاي كوينو مدع زي يدولينا كمزت أفعنا قنا معسك فلط يخولي نسلكا نابتا جالبا مستملسو شعون حنا خمزير لنا قد يفلط خونو نابتا جالبا خملسو خلو قنا دروت ألميتو نيرخون سلازي تسألمات انتر أنيرو كم زلنا نزير لنا زفلط أري مسلكا انتاي مفليت الكني زخوانو خوينو كلاتهم قاقز أمسكدو عده خمزت أفاق تفلتها اتفره زمال أوغاز بيك مسرعي توم حدا نجر كذكر كاله بتالي تتيقى بيكي أبكالق كتحدري حسيباز نبرت سلازي قدم أدي بيكي قوالا خمزت أفقت مفلاتة فرق معالتي ناي سنبت بخنتو خمز حلف كرداء كاله حديث برتعود هاي ناي مستنفاس كابيك خواتس مسمعه توم اتنعو زساقيو زنبري حسب بيكي كمستردأتو كفلت كاله اتوم مسكينوت قلعو نتا انما خخت تودأ زنبرت نحسيا زي نبرا شمعنا تملكتو كوفيلوم يتصبي نبرو اتا اتندز نبرت حالحالتا لعلن تحتن النابلت كتبرهن كتسألمتن تصنيحة بهندبت هلميلات أفئة عبتفرحات زمال دقدق تسألمات قرفتهم دهرخن دي ساعتات بيكي تنسيا عبحقفتهم كوينة تبك خمز نبرت كفلت زخل حدا كوينة برن توم لومي سنبت ويسوني زخوني لحسبه ساعتات إن حلف خده تأميتنا توم كلتا مروخات كساق يوم جمرة إتا قدتهم زنبرت حبستي مليسا أبكل تتمق إلى تبلعت قناخي أبكند تتقبومسي مليسا تأميت وسخت اللهم توم دهايس للسمعة سميع كدو إلو حدثا
ክልቲኦም ትንፋስ ሓቢኦም ጽምበሉ ካብ ርሑቕ ዝመጽእ ዘሎ መጸዋዕታ ዝጥዕም ዳርጋ ሙት ድምፂ ድማ ሰምዑ ቶም ቀልጢፉ መለሸሉ መሊሱ እቲ ድሃይ ካብቲ ዝነበሮ ቅርብ ኢሉ ተሰምዐ ይመጽሎ ንሕናይ ቤኪ ድሒና ሓጎስ ናይዞም ምሩኻት እዚኣቶም ወሰን ኣይነበሮን ግዳ ቀልጢፎም ክስጉሙ ይከኣሉን ብዙሕ ጎዳጉዲ ስለ ዝነበረ መታ ናብኡ ኸይኣትዉ ብጥንቃቕ ክኸዱ ቀስ በሉ ግዳ ኣይጠቕሞምን ብዘይተሓስበ ቶም ሰተቲሉ ገና ምድሪ ቤቱ ከርክቦ ኣብ ዘይከኣለ ጉድጓድ ኣተወ ምናልባት 1 ሜትሮ ወይ ድማ 50 ሜትር ዝዕምቆቱ ጉድጓድ ነይሩ ዝኸውን መን እሞ ፈለጦ ክሳዕቶም ዝደልይዎም ዘለዉ ሰባት ዝመጽዎም ኣብኡ ክጸንሑ መደቡ ጽን ኢሎም እንተሰምዑ እቲ ካብ ርሑቕ ዝመጽእ ዝነበረ ጽዋዓ መመሊሱ እናረሓቕ ኸደ ኣረ ቁሩብ ጸኒሑስ ፈጺሙ ጠፈ ጭንቂ ቶም ክሳብ ዓንቀሩ ዘሕምሞ ዓዊሉ ጸውዐ ግዳ ዝሰምዖ ይረኸበን ንቤኪ ከም ዝመጽዎም ኣተስፈዋ ግናኸ ነዊሕ ግዜ ሓለፈ ሓንቲ ድሃይ ዝብልዋ ኸኣ ኣይተሰምዐትን ሓሰስ እናበሉ ናብታ ዝነበርዋ ምንጭ ማይ ተመልሱ ሰዓታት ሓለፈ መሊሶም ደቀሱ ምስተንስኡ ኸኣ ብድኻምን ጥሜትን ተወርሱ ቶም ሓዲስ ሓሳብ መጾ ካብ ስቂሉ ግዚኡ ምሕላፍ ገለ መንገዲ እንተረኸበ ነቲ ብዙሕ መንገድታት ክፍትኖ መደበ ነቲ ኣብ ጅብኡ ዝነበረ ናይ ዓለም ፈለኑ ገመድ ኣውፂኡ ንሓደ ጫፍ ኣብ ሓደ ዓብ እምኒ ኣሲሩ ንቤኪ ሒዙ ነቲ ገመድ እናዘርግሐ ተፋሕኸ ድሕሪ 20 ዝኸውን ስጉምቲ እታ መገዲ ኣብ ሓደ ዓብ ጉድጓድ ወደአት ብኢዱ ገይሩ ዕንቆታን ግፍሓን ክፈልጥ ሓሰስ በለ ከም ዝኽገብር ከሎ ሓንቲ ሽምዓ ዝሓዘት ኢድ ካብ እግሪ ሓደ ኸውሒ ቀልቀል በለት ቶም ብሓጎስ ዝኣክል ምስ ጨደረ ብኡንብኡ እቲ እታ ኢድ ለጊባትሉ ዘላ ኣካላት ናይ ረዲስ ኪንጆ ጠበቕ በለ ቶም ኣብ ዘለዋ ነቐጸ ብዕድል ግና እቲ እስጳኛዊ ሃዲሙ ተጸርገፈ ቶም ንቤኪ እቲ ምጭዳሩ ዕድል ከም ዘምጻሎም እናነገረ ናብታ ዝነበርዋ ምንጭ ማይ እናተፋሕኩ ተመልሱ መቸም ጥሜትን ጭንቅን ዘይገብሮ የብሉን ድሕሪ ቁሩብ ግዜ ፍርሃቶም ክሳዕ ዝርስዑ ገበሮም እቲ ነዊሕ ድኻም ዝመልኦ ትጽቢትን ነዊሕ ድቃስን ሓዲስ መንፈስ ኣላዓለሎም እቶም ቆላዑ ብጥሜት ክሞቱ ኢሎም ተበራበሩ ቶም ሎሚ ረቡዕ ወይ ሐሙስ ወይ ድማ ዓርብ ወይ ቀዳም ምዃኑ ንምፍላጥ ኣሸገሮ ዘውጾ መገዲ ክረክብ ድማ መደበ ሕጂ ረዲስ ኪንጆ ይኹን ወይስ ካልእ ዘንቀጥቅጥ ነገራት ከዓጅቦ ይከኣለን ግናኸ ቤኪ ኣዝያ ደኺማ ስለ ዝነበረትሲ ንምትብባዓ ኣሸገሮ ጊዜ ሞታ ኣዝዩ ዝቐረበ ኮይኑ ስለ ዝተሰምዐ ቶም እንተደኣ ደልዩ ከከይዱ መንገዲ ክደሊ ጸጸኒሑና መጽኻ ክዕልላ ነጊራቶ ካብታ ዘላታ ቦታ ፍሕት ከይበለት ጊዜ ሞታ ክትጽበ ዝሓሸ ኮይኑ ተሰምዐ ስለዚ ነቶም ጊዜ ሞታ ምስ በጽሐ ክሳዕ ትንፋሳ እትሓልፍ ኣብ ጎና ኮይኑ ኢዳ ሒዙ ክጽበያ ተለበወቶ ቶም ከኣ ሕንቕንቕ እናበለ ነቶም ዝደልይዎም ዘለዉ ሰባት ወይ ድማ ካብቲ በዓቲ ዘውፅእ መንገዲ ቀልጢፉ ከም ዝረክብ ኣተስፊዋ ነቲ ገመድ ናይ ዓለም ፈለኑ ሒዙ ብኢድ እናተፋሕኮ ብጥሜትን ጓህን ተሰኒፉ በቲ ክወርዶም ዘለዎ ክፉእ ዕድል እናሓሰበ ምድላዩ ቀጸለ ምዕራፍ 27 ድሒኖም ሰሉስ ድሕሪ ቀትሪ መጸት እታ ቅዱስ ፒተርስበርግ እትበሃል ዓዲ ጌና ኣብ ሓዘን ነበረት ምእንትቶም ዝጠፍኡ ቆላዑ ኢሎም ኩሎም ተኣኪቦም ጸሎት ገበሩ እቶም ዝደልይዎም ዝነበሩ ሰባት እቶም ዝጠፍኡ ቆላዑ ከም ዘይርከቡ ስለ ዘረጋገጹ ነናዋኒኖም ተመልሱ ሰበይቲ ሳቸር ኣዝያ ሓሚማ ስለ ዝነበረት ሓሳባታ ኮብለል ይብል ነበረ ብዙሓት ሰባት ንጓላ ክትጽውዕን ትመጻ ከም ዘለኻ ብድዲላ ጽንክ ትብልን ክትቅበላ ኢላ ኢዳ ክትዝርግሕን ስለ ዝረኣይዋ በቲ ኩነታታ ኣዝዮም ጓሃዩ ፖሊ ሓትኖቶም ብጓህ ዝኣክል ነቲ ሸያብ ርእሳ ሽበት ወስኸትሉ ከምዚ ኢላ እታ ንእሽቶ ዓዲ ሰሉስ ምሸት ብሓዘን ኣሕለፈቶ ፍርቂ ለይትቢሉ ክኸውን ከሎ እቲ ዓዲ ብብርቱዕ ድምፂ ደወላት መልአት ብኡንብኡ ኸኣ እቲ መንገድታት ብተንስኡ ተንስኡ ተረኺቦም ብዝብል ፍርቃ ፍርቂ እትኸድኑ ሰባት ክመልእ ጀመረ ገሊኣቶም ታኒካ ዝሃርሙ ገሊኣቶም ከ ታቱላ ዝነፍሑ ስለ ዝተሓወሱ ኣብ ርእሲቲ ዝነበረ ድምፂ ብርቱዕ ድምፂ ተፈጥረ ኩላ ተዓዲ መታን ክትሪኦም ናብ ርባ ገጻ ክትጓዓዝ ከላ ኣብ መንገዲ ምስቶም ኣብ ሓንቲ ክፍቲ ዓረብያ ሰቂሎም ዘምጽዎም ዝነበሩ ቆላዑ ተራኸቡ እሞ ምስኦም ኮይኖም ብሓጎስ እናጨደሩ ንሓዲ ገጾም ጉዕዝኦም ኣቕንዑ ከምዚ ዝኣመሰለ ነገር ኣብታ ንእሽቶ ዓዲት እያ ተራእዩ ዘይፈልጥ ስለ ዝነበረ ኩሎም ተንሲኦም ኩሉ ኣባይቲ በሪሁ ይርአ ነበረ በታ ቀዳመይቲ ፍርቂ ሰዓት እቶም ደቂ ዓዲ በብሓደ ተሰሪዖም ናብ እንዳት ፈራድ ሳቸር እናመጹ ነቶም ዝደሓኑ ቆልዑ ሓቂፎም እናሰዓሙ ንሰበይቲ ሳቸር ከኣ ሰላም እናበሉ ንብዓት ካብ ዒንቶም ጀረብረብ እናበለ ይሓልፉ ነበሩ ፖሊን ሰበይቲ ሳቸርን በቲ ዝኾነ ነገር ኣዝየን ተሓጒሰን ነበራ
زورزي نابتهم عبت بعت خيدهم زدليو زنبور سبات قلطيفو مس بصحه زبرتع حغوس كم زخون اتفلت انغر نبره توم عبت عربيا بطيلو نتوم بمدنا اخبيبومو ططويلهم زنبور سبات بزغرم ازانات واغيرو كسعتا كابتا بعت زملطولا اوان زتوغانفهم ጭንቂ يزنتولم نبره نتي نعلم فلنو جمد النزرجحه بغلته منجدتات زوصا منجد خدلي كم زحقنا بحنت سالسيت منجدون اتجمد قمتو قصع زودا كم زفتنه كملسيلو كحسب كلخا امعدي برهان معلت زمسل ጮራ ስለዝራየ እናተፋሕኮና ወገጹ ተጓዒዙ ርእሱ በትጉድጓድ አውጽዩ ነተዓቢ ሚሲሲፒ ክውሕዝ ከሎ ክሪኦ ከም ዝኸኣለ አዘንተወሎም ምናልባት ብእዋን ለይትን ተዝኸውን ነታ ጮራቲያ ክሪ ኣይምኽኣለን ነይሩ نتمجدون أي مرخبون نيرو نابيك تمليسو نتطبق ورا مس نجرة نسا نتبرهن مسرعيت بحاجوس كتفنش أحكام زدلات كابت بعت وصيهم بحاجوس زأكل كوفيلهم كيشقدرو خلو جلسات كم زمسقهم نجرهم توم سبات بجلابو جرام مس مسقهم توم نتزخونه كله عزن تولم ما نساتهم جنا مؤمن أبيوه سلامنتاي كابت حدا وجن ننجو اتبعتي 8 كيلومتر يريحوا ظله النابلون جلت صلام توم سب جلابو حيزومهم ناب حدا جزا خدو درار هيبوم مستسلمته كلته 3 ساعات كدقسو قديفموم بدحر يناب عدمام صوام قدم موجحو اتفراداي ساچرن اتوم مسو خوينوم زدليو زنبور سباتن اتوم قلعه خم ترخبو تبصرو اذناي 3 معلتن ليتن دخامن طميتن كابيكن تومن قلطيف خوص ايكالن سلازي ربعن حموسن كاب عرات كتنسو يكالون توم قدام ازيدلدله بكيغنا كساب سنبت كاب جز اي وصتن شعون نويح اوان زحممت صماليات مسل نبرت توم حكم زحممه فلط امو كبصح قده اتا سبيت داغلاس كا متان زسمبرو نجر كيسمعيلا ابطو خوينا تحلو نبرت درو بزعباتي اب امباكاردي فتفصم نغراتن بزعباتي عروق تدربيو اب طقاتي اتا جالبا اتعرفلو بوتا مويتو اترخب السبعين اب جزء خلو ازنتيو ملو نبرو منالبات اتسبعي كهدم كبل كلو يتحيلو زخون إلون حسبه دحر خلت تقنا ابيلو يخون توم نبكي كبصحيلو اب اندات فراداي ساچر مسكده اتفرادن مسؤز نبرو اعرختون نتوم الفالفو حدا خاباتهم نتوم كلاغ صليلو نابت بعتي كملس دلن تخوين حتتو توم كا نابو نمملاس كم زفر ገለጸሎም اتفرادايكا كما خزبلو بزحات كم زلو فلطيتهم ግናኸ ሓደ ምህዞም ይዝናለና ድሕሪ ሕጂ ኣብታ በዓትቲያ ሓደ ዝጠፍእ ሰብ እኳ ኣይክርከብኒ እናበለ ተዛረቦ ስለምንታይ ቀድሚ ክልተ ሰሙን ድሉላት ማዓጹ ገይረ ዝበለጸ መፋትሕ ኣስሪሐ ሸጉረ እቲ መፍትሕ ምሳይ ይሕዞ ኣለኹ ቶም ብስምባደ ዝኣክል ገጹ ላኻ መሰለ ወይለይ ኸይ ረድስኪን ጆር እንታይ ዝገብሩ ኣብ ውሽጢ እቲ በዓት እምበኣር ተዓጺ ተሪፉ እናበለኻ ብስምባደ ነቲ ዝነበሮ ምስጢር ኣውጾ معرف 28 ورقي ترخيبو دحر قرب دقيقات ازورزي ناب كله تزرجحه عزيم بزوحات جلابو 7 مليون ناب تبعت قص انت غعزه تعباي جلباون عقلاخ ساب زصبا مليئه ددحرين سعبت توم ابتا جلبا ناي ساچر اتفراد نبره اتمعصون ايتبعت مستخفته حدا زحزن ነገር ترخبه እቲ ኣብኡ ተዓጽዩ ዝተረፈ ረዲስኪንጆ ብጥሜት ዝኣክል ሞይቱ ኣብ ምድሪ ተሰጢሑ ጸንሖም ገጹ ኣብቲ ነቓዕ ናይ ማዕጾ ተጸጊዑ ስለ ዝጸንሖም ናብቲ ነጻ ዝኾነ ብርሃን ዓለም ንምውጻእ ብዙሕ ሃረርታ ከም ዝነበሮ ይርአ ነበረ መብዛሕትኦም ኣብታ በዓቲ ኣርሒቖም ኣትዮም ዝምለሱ ሰባት ነቲ ዝተረፎም ሽምዓ ኣብታ መጀመርታ ክፍሊ ዘላ ነቓዕ ቦታ እናገደፍዎም ዝኸዱ ዝነበሩ ሎሚ ግና እዚ ብዘይተሓስበ اتحبس السبزي نخلو اتابو زنبره شمعات بلعو سلازودو اثر شمعا كوا اير النبره نتناب زريو بقات ام مسئين زنبيا زنبره منكعون كي ترفه ان قولبه زبلعن سلازنبره بتابو تاكيبو زنبره ترف اقار منكع كفلت تخاله توم نتوريد وزنبره ጭንቅ እናዘከረ በትነዝ ሰብዝ ዝረኸወ ጭንቂ አዚጉ ሀ ሽሕኳ ንግዚኡ እንተረንገጸሉ ንሱ ብህይወት ከሎ ቶም ብፍርህ ዝመላለስ ስለዝነበረ حجس لازموتلو بنص ملالس كم زخل ان حسبه بلبو تحقسه ريدسكين جو اب اف تبعاتي تقبره نصبحيتو توم نهاك نبين صويعو بزعبه حدا ازيو زغدس ነገር ተዛረበ ሃክ ድሮነት ንቶም ዝወረዶ መከራን ጭንቅን ካብ ጆንሰንን ካብ ታሰበይት ዳግላስን ብሰፊሕ ሰሚዕዎ ጸኒሕ ነበረ ጆንሰን ነትን ሃክ ኣብ እምባ ካርዲፍ ዝተጓነፎ ነገራት ነቶም ኣሕጺሩ ነጊርዎ ስለዝነበረ ሕጂ ሃክ ኣስፊሑ ነቶም ኣዘንተወሎ እቲ ገንዘብ ስኹን ኣበይ ገይሮም ይኾኑ ካብ ቁጽሪ ክልተዶ ኣልጊሶም ይኾኑ መሊስና እንረኽቦ ኣይመስለን እንቶም ንስኻ ኣብታ ክፍሊ ቁጽሪ ክልተ ናይቲ ምሕደራ ጋይሽ ዝነበረ ይመስለካ ዘሎ ኣብኡ ማስነር መስለካ ሃክ ብምግራም
እንታይ ማለት ከኻ ካባይ ተፈሊኻዶ ኣበይ ከም ዝገበርዎ ስዒብ ካርኢኻ ያሚኻ እናበለ ንብጻዩ ኣተኪሩ ክጥምቶ ጀመረ ኣብቲ በዓቲ ማጊዕዞሞ ዘሎ እንታይ ኻትብል ኣበይ ቀሚጦሞ እቲ ገንዘብ ኣብቲ በዓቲ ዘሎ ከተማጻን ዶ ምሳይ ትኸይድ ኢኻ እንታይ ኮይነ ደኣ ዘየማጻእካ ግናኸ እቲ ገንዘብ ኣብኡ ከም ዘሎ ከመይ ጌርካ ሃክ ጥራሕ ኣብኡ ንብጻሕ ኣብኡ ምስ በጻሕና እንተ ዘይረኺብናዮ ኣብ ዓለም ዘሎኒ ጥሪት ንዓኻ ኸወፍየ ውሽጢ ኣቲና ዶ ኢና ንረኽቦ ወይስ ኣብ ቀረባ ሓደ እዋን ኣብኡ ኣቲ ከም ዝነበርኩ ይዝከረኒ ግናኸ ካብ 2 ኪሎ ሜትር ንውሽጢ ኣተኹን ኣነ ብጃልባ ገይረ ናብኡ ብጽሐ ባዕለይ ክመልሰከ ንስኻ ግና ኣጻብዕካ እኳ ኣይክትጽየቕን ኢኻ ዝደልየልካ ሓገዝ እውን የብለይን በል ሕጂ ንንቀል ሕራይ ንኸይድ ግዳ እንጌራን ስጋን ፒፓናን ገለ ከረጺታት እውን 2-3 ዝኸውን ገመድ ናይ ዓለም ፈለንን ካብቲ ሓዲስ ነገር ክርቢት ኢሎም ዝሰመይዎን ዘድልየና ስለ ዝኾነ ኣቐዲምና ክነዳሉ ይግባአና ፍርቂ መዓልቲ ምስ ኮነ ንሓንቲ ዋናኣ ዘይነበረ ጃልባ ወሲዶም ጉዕዞኦም ጀመሩ ካብቲ ናይ በዓቲ ስንጭሮ ተባሂሉ ዝስመ ቦታ ገለ ኪሎ ሜትራት ምስ ረሓቑ ቶም እታ ማዕዲና እንሪኣ ዘለና ጻዕዳ ትመስል ዘላ ነገር ትረኣየካላ እታ መእተዊትና ኣብኣያ እትርከብ ኢሉ ነገሮ ነታ ጃልባ ኣብቲ ገምገም ገዲፎም ቶም ብሓበን በቲ ጫካ ኣቢሉ እናተጓዓዘ እናተልካ በል እዚኣ እታ ዝበለጸት ናይ ዝዓቢ ጉድጓድ እዚኣ ካብ ብዙሕ ዓመታት ሰራቕ ክኸውን እየ ዝትምና ዝነበርኩ ግናኸ ቅድሚ ሰራቕ ምዃነይ ከም ዝኣመሰለ ነገር ክረክብ ጥርሐ ዝህንጠ ዝነበርኩ ንጆ ሃርፐርን ቤን ሮጀርስን ናትና ሰዓብቲ ስለ ዝኾኑ ንኣታቶም ጥራሕ ኢና ንነግሮም እምበር ከም ምስጢር ጌርና ኢና ንሕዛ ሰዓብቲ ቶም ሶዌር ክንደይ ክትጥዕምያ እንታይ ትብልሃክ ግሩም እምበር ንመን ኢና ክንሰርቆ ንዘረኸብናዮ ከምቲ ሰረቕቲ ዝገብርዎ ኣድቢና እናጸናሕና ንኹሉ ንሰርቕ ክንቀትሎም ምቕታል ሲፋሉን ክሳዕ ገንዘብ ከፊሎም ናጻ ዘውፅዎም ኣብዚ በዓቲ ዝሓቢእናዮም ንጸንሕ ገንዘብ ደኣ እንታይ ኢሎም የምጹልና ነቶም ሰባት ምስ ሓዝናዮም ቤተሰቦም ገንዘብ እንተ ደኣ ከፊሎምሎም ከም እንሰዶም ንነግሮም እሞ መታን ከይሞትዎም ክብሉ ብዙሕ ገንዘብ ይሰዱልና ገንዘብ ከይሰደዱልና ካብ ዓመት ንላዕሊ እንተ ደንግዮም ግና ንቐትሎም ኣንስቲ ጥራሕ ኢኻ ዘይትቐትለን ንሳተን ኣዝየን ጽቡቓትን ሃብታማትን ሞት ዝፈርሓንን ስልማተንን ሰዓታውተንን ትወስደለን ግናኸ ክትዛረበን ከለኻ ባርኔጣ ኻውፂኻ ብስነ ስርዓት ትዛረበን መቸም ሰረቕቲ ስነ ስርዓት መሊእዎም እዩ ኣብ ዝኾነ መጽሓፍ ብዛዕባ ዝነገር ክትረኽቦ ትኽእል ኢኻ እዋ ክሳዕ ክንድዝዩ እምበኣር ካብ ኣብ ባሕሪ ምኽታርሲ ኣብ ምድሪ ምኽታር ይበልጽ ከመይ ደኣ ካብ ገዛኻ ይትርሕቕን መዘናግዒ ኣይትስእንን ዘድልየካ ነገር ኣይጎድለካን ከመይ ዝበለ ግሩም ነገር ይመስለካ ከምዚ ኢሉ ቶም ንሃክ መሪሕዎ ናብታ ጉድጓድ ኣተወ በቲ ዝነበረ መተሓላለፊ ገመድ ናይ ዓለም ፈለም እናዘርግሑን እናቋጸሩን ብፍሑኽ ፍሑኽ ንውሽጢ ገጾም ከዱ ሓደ ካልእ መሕለፊ ስለ ዝረኸቡኻ ብኡ ቢሎም ናብቲ ዓብጋህ ስበጽሑ ሽምዓ ስለ ዝነበሮም እቲ ጉድጓድ ካብ 8-10 ሜትር ዘይውሽጥ ከም ዝነበረ ክርድኡ ኸኣሉ ሽዑ ቶም ነቲ ሽምዓ ከባቢሉ ሒዙ ናብቲ ኹርናዕቲ ገጽ ካቢልካ መጠምት እቲ ትኪ ናይ ሽምዓ ዘለዎ ዓብ ኸውሕዶ ይረኣየካ ኣሎ ኢሉ ሓተቶ ነታ መስቀለቲ ኣዶ ኢኻ ትብል ዘለኻቶም በል ንሳያ ተቆጽሪ 2 ልክዕ ኣብ ትሕቲ እታ መስቀል ይዝከረካ ዶ ንረዲስኪንጆ ልክዕ ኣብ ኣየ ሽምዓ ሒዙ ዝረኣኽዎ ሃክ ንቑሩብ ግዜ ዝኸውን ናብታ ምስጢራዊት ምልክት ገጹ ጠመተ እናንቀጥቀጠ ኸዓ ቶም ንዓናይ ካብ ዝንውፃእ በሎ እንታይ ገንዘብ ሓዲግና ክንከይድ እወ ንግድፎ መንፈስ ረዲስኪንጆ ኣብኡ ኣንጠልጢሉ ከም ዘሎ ፈልጥ ኣለኹ ኣይመስለንን ሃክ ምናልባት መንፈስ እንተለዎ ኸዓ ኣብቲ ኣፍ እቲ በዓቲ ኣብቲ ንሱ ተቐብረሉ ካብዚ 8 ኪሎ ሜትር ርሒቑ እዩ ዝህሉ ኣይመስለንን ቶም ኣብ ልዕሊ እቲ ገንዘብ እዩ ኣንጠልጢሉ ዝህሉ መናፍስቲ ከመይ ከም ዝገብሩ ፈልጥ እየ ንዓኻ እውን ኣይጠፍኣካኒ ቶም እውን ክፈርህ ጀመረ ግናኸ ብኡ ንብኡ ሓደ ሓሳብ መጾ ከመይ ዝበልና ጽሉላት ኢና ሃክ ከመይ ኢሉ መንፈስ ናይ ረዲስኪንጆ ኣብ መስቀል ዘለዎ ቦታ ክመጽእ ይኽእል ሓቂ ኻባ ከመይ ጌርካ ሓሲብካዮ ኣይ ዕድል በልንዓናይ ሳንዱቕና ንድለ ቶም በቲ ቁልቁሉ መሳለል እናሰርሐ መሪሕዎ ንታሕቲ ገጹ ይወርድ ነበረ ሃክ ኣሰዓቦ ናብቲ ዓቢ ከውሒ ዝነበሮ ቦታ ዝመርሓ 4 መንገድታት ነበራ እቶም ቆልዑ ኣብ ኩለን ሃለው ኢሎም ገለ ከይረኸቡ ተረፉ ኣብ ሓደ ኹርናዕ ናይቲ ታሕተዋይ ወገን ናይቲ ዓቢ ከውሒ ገለ ካቦርታታት ተነጺፉ ጸንሖም ግናኸ ገንዘብ ዝሓዘ ሳንዱቕሲ ኣይነበረን መመሊሶም ብዘይ ምቁራጽ ደለዩ ግናኸ ሓንቲ እኳ ይረኸቡን ቶም ንሱ ኣብ ትሕቲ እቲ መስቀል ዝብል ዝነበረ ስለዚ እቲ ዓቢ ከውሒ እዩ ኣብ ትሕቲ እዚ መስቀል ዘሎ እቲ ከውሒ ኣብዚ ምድሪ ተተኺሉ ስለ ዘሎኻ እቲ ገንዘብ ኣብ ትሕቲ እዚ ከውሒ ዘሎ ኣይመስለንን ይብል ነበረ ተስፋ ቆሪጾም ኮፍ በሉ ሃክ ገለ ምኽሪ ክህብ ኣይከኣለን ኣብ መወዳእታ ቶም ረእሞ ሃክ ኣብቲ ሓደ ወገን ናይ ዝኸውሒ ኣሰር እግርን ንጣብ ሽምዓን ይርአ ኣሎ ኣብቲ ሓደ ወገን ግና ኸምኡ የብሉን
እንታይ እተሓሳስበካ እቲ ገንዘብ ኣብ ትሕቲ እቲ ኸውሒ ዘሎ ኣብቲ ሓመዱ ክኹዕት ክኸይደ ካብ ስቕ ምባልሲ ሓይሽ እናበለ ሃክ ብድድ ኢሉ ሰዓቦ ቶም ካርኡ ኣውፂኡ 10 ሴንቲሜትር ኣቢሉ ዝኸውን ንውሽጢ ምስ ኳዓተ ንዕንጨይቲ ዝመስል ነገር ተንከፈ ነቲ ኣብኡ ዝጸንሖም ኣልዋሕ ገንፂሎም ኣውፅዎ እዚ ኣልዋሕ እዚ ንሓደ ናይ ቀደም ዝጸንሐ ብታሕቲ እቲ ኸውሒ ዝወስድ ጉድጓድ ከዲኑ ነበረ ቶም ቀልጢፉ ኣብቲ ጉድጓድ ኣትዩ ነቲ ሽምዓ ክባቢሉ ንውሽጢ ገጹ ኣማዕድዩ ክርኢ ሃቀነ ግናኸ መወዳእታ ናይቲ ጉድጓድ ኣበይ ከም ዝነበረስ ክርኢ ከኣለን ኣወሽጦም ኣትዮም እንታይ ከም ዝረኽቡ ምርኣይ ከም ዝሓይሽ ቶም ናሃገለጸሉ ደኒኑ ንውሽጢ ሓለፈ እቲ ጸቢብ መንገዲ ንታሕቲ ገጹ እንቈልቈለ ቶም ሃክ እግሩ እናሰዓቦ በቲ ዝተጠዋወየ መንገዲ ጉዕዙኡ ቐጸለ ብሓንቲ ሓጻር ኩርናዕ ጥውይ ምስ በለ ኣብ ዝርአ ሃክ ተዓዊትልና እናበለ ብምድናቕ ተዛረበ እታ ዝደልይዋ ዝነበሩ ናይ ወርቂ ሳንዱቕ ኣብ ሓደ ጽብብ ዝበለ ጉድጓድ ተሓቢኣ ጸንሓቶም ኣብ ጥቓ ክልተ ኣብ ሰፈረን ዝኣትዋ ሸጓጉጥን ሓደ ሰፈር ባሩድ ዝነበረ ጥራይ በርሚልን ክልተ ሰለስተ ጽምዲ ዝኸውን ኣሳእንን ብቆርበት እተገብረ ቁልፍን ካልእ ገልጠመንጥን ተረኽበ ጻዕርና ስምባር ከምቲ ይኮነን ክንረኽባ ኽኢልና እናበለ ሃክ ኢዱ ኣብቲ ኣዋርቕ ኣእትዩ ነቲ ገንዘብ ባእዳው ገይሩ ጨርባሕባሕ እናበለ ሃብቲምና ኢሉ ይጭድር ነበረ ሓቅኻ ሃብቲምና ኣየናይ ሃብትኸ እስከ ሓፍ ከብሎ ዝኽእል እንተኾይነ ክፍትን እታ ሳንዱቕ ዳርጋ 25 ኪሎ ዝምኽባዳ ነበረት ቶም ሰንከልከል እናበለ ኸልዕላ ኸኣለ ተሰኪምዋ ክኸይድ ግና ኣይመቸውን ፈሊጥዮ ነይረ ካብቲ ቤት መናፍስቲ ተሰኪሞም ሞኸሩ ኸለዉ በሳኽምኦም ከባድ ከም ዝኾነ ትፍለጥ ነይራ ከረጺታውት ዘምጻኹ እግዚኣብሔር ኣማኺርኒ ነቲ ገንዘብ ኣብቲ ከረጺት መልእዎ ተሰኪሞም ድማ ናብታ መስቀል ዝነበራ ኸውሒ ወፁ ሃካ እምባር እዚ ካብ ገበርናስ በል ነተን ሸጓጉጥን ካልእ ነገራትን ከነምጽእ ንመለስ በሎ እንታይ ኢልና ሃክ ክንሰርቕ ምስ ጀመርና ይዘድልየና ንኹሉ ግዜ ኣብኡ ኸነቕምጦ ኢና ኣብኡኻ ኩሉ ሳዕ ናይ መራኸቢና ቦታ ክንገብር ኢና ካብቲ ጫካ ወፂኦም ናብ ጀልብኦም ተመሊሶም ኣብኣ ኾይኖም በሊዖም ሽጋርኦም ኣትከኹ ጽልግልግ ክብል ከሎ ቶም ንዓዲ ገጹ ብጀልቡ ተጓዕዘ ምስ ጸልመተኻ ኣብቲ ዓዲ በጽሑ ሕጅም በኣረይስካ ሃክ ነዚ ገንዘብ ኣብቲ እታ ሰበይቲ ዳግላስ ዕንጨይቲ ተቐምጠሉ ቦታ ሓቢእና የንሕድር ጽባሕ ንጎ ክመጸካ እሞ ቆፂርና ክንማቐሎ ኢና ምስ ተማቐልናዮ መታን ከይርከብ ኣብቲ ጫካ ዱር ኬድና መሕብእ ክንገብረሉ ኢና ነታ ናይ ቤኒ ቴይለር ዓረብያ ሒዘ ክሳዕ ዝመጽእ ኣብ ዝጸንሐኒ ኣይድንጉኔ ኢሉ ተወንጪፉ ኸይዱ ነቲ ዓረብያ ሒዝዋ ደበኽ በለ ነቲ ንኣሽቱ ከረጺታውቲ ኣብቲ ዓረብያ ሰቒሎም ነቲ ዓረብያ እናጓተቱ ክጓዓዙ ጀመሩ ኣብ ጥቓ እንዳ ጆንስ ምስ በጽሑ ከዕርፉ ኢሎም ሓንሳብ ደው በሉ ክነቕሉ ኢሎም ብድድ ክብሉ ኸለዉ ጆንስ ቅልቅል በሎሞ መኒኻ ኢሉ ሓተተ ንሕና ሃክን ቶም ሰዌርን ኢና ዝብል መልሲ ኸዓ ረኸበ ንስኻትኩም ዶ ኢኹም ጽቡቕ ንዕበሉ ንኺድ ኩሎም ንዓኹም እዮም ጽበዩ ዘለዉ ሃቡ ባዕለይ ነዚ ዓረብያ ኹም ክስሕባ እዋ ክንደይ ከትኸብድ እንታይ ግዲኹም መሊእኩምዋ ዘለኹም ጡብ ዶዩ ወይስ ሓፃውን ቶም ከ ሓፃውኒ ኢሉ መለሸ እቶም ደቂ ብምንታይ ምኽንያት ዝህውኾም ከም ዘሎ ሓተትዎ ደሓና ይትሸገሩ ኣብ እንዳታ ሰበይቲ ዳግላስ ምስ በጻሕና ሽዑ ኩሉ ክትፈልጢኹም ኢሉ ጥራሕ መለሸሎም ኣቶ ጆንስ ነቲ ዓረብያ ኣብ ጥቓቲ ማዕጾ ሓደጋ ቶምን ሃክን ከኣ ኣብቲ እንዳታ ሰበይቲ ዳግላስ ቦታ ኣጋይስ ብሓይሊ ተደፊኦም ኣተው እታ ገዛ ብብዙሕ መብራህትታት ደሚቓ ነበረት ኩሉ ኣብቲ ዓዲ ዝርከብ ዓብዪ ተባሂሉ ዝስመ ዘበለ ሰብ ዝተረፈ ይነበረን እታ ሰበይቲ ዳግላስ ብሓጎስ ተቐበለቶም ሓትነቶም ግና በቲ ኩነታቶምን ርስሓቶምን ሓፊራ ነቶም ርእሳት ንቕንቐሉ ነበረት ኣቶ ጆንስ ከኣ ካብ ገዛ ይውፅእ ክብል ከለኹ ስለ ዝተጓነፉኒ ብዘይ ሓደ ነገር ኮብኪበ ናብዚ ሒዘዮም መፀ እናበለ ክገልጽ ጀመረ እታ መበለት ከኣ ጽቡቕ ኢኻ ዝገበርካ ንዕሞ ምሳይ እናበለት ሒዛቶም ናብቲ መደቀሲኣ ወሰደቶም እሞ ሕጂ ተሓፂብኩም ትኸዳደኑ ክልተ ሓደስቲ ክዳውንትን ቀሚስን ካልስን ካልእ ዝደለኹምዎ ነገራትን እንሃለኩም ኣነን ኣቶ ጆንስን ሓሓደና ንሃክ መታን ክኸውን ኢልና ገዚእና ናኸ ንኽልተኹም ማዕረኹም እዩ ተኸዲንኩምዎ ምፁ ክንጽብየኩም ኢና ኣጸቢቕኩም ምስ ተዳለኹምን ምስ ጸበቕኩም እንዳኣምፁና ንሳ ምስ ከደት ሲድ ደበኽ በለ ቶም ሓትነይ ምሉእ ምሸት ክትጽበየካ ምስያ እንታይ ኮይኖም እዮም ብዓዶም ኣብ ዝተኣኪቦም ዘለዉ እናበለቶም ሓተቶ እዚ ካብቲ እታ መበለት ኩሉ ግዜ እትገብሮ ዓበይቲ ግብዣታት ሓደ እዩ እዚ ናይ ሎሚ ግና ብፍላይ ሓደ ለይቲ ኣቶ ጆንሰን ምስ ደቁ ካብ ሞት ስለ ዘድሓና ምእንትኦም ኢላ እትገብሮ ዘላ ግብዣይ ኢሉ ሲድ መለሸ ድሕሪ ቁሩብ ደቃይቃት እታ መበለትን ኣጋይሽን ገለ ቆልዓውን ኣብቲ ሰደቓ ናይ መግቢ ተቐመጡ ግዚኡ ምስ ኣኸልኻ ኣቶ ጆንስ ተንስዩ ሕፅር ዝበለ ቃል ተዛረበ
ንሱ ምእንቲ ክብረቱን ክብረት ናይ ደቁን ኢላ እታ መበለት ነዚ በዓል ስለ ዝገበረት እናመስገነ ተገዲሱ ንህይወታ ዘድሓነ ሰብ ካልእ ከም ዝኾነ ገለጸ ሃክ እዚ ሰብ እዚ ምዃኑ እናገለጸ ኸዓ ነቲ ኣብ መንጎኦም ዝነበረ ምስጢር ገለጾ ስለዚ እታ መበለት ንሃክ በቲ ዝገበረላ ብምሉእ ልባ ከተመስግኖ ኸላ በቲ ሓዲስ ክዳን ምግባሩ ዓቕሉ ጸቢብዎ ጸኒሑስ መሊሶም ኩላቶም ሰባት ናብኡ እናረኣዩ ከጣቕዕሉ ምስ ጀመሩ ምጻሩ ሰኣኖ እታ መበለት ድሕሪ ሕጂ ቤት ሃክ ከም ዝኾነ ናብ ትምህርቲ ሰዲዳ ከም እተምህሮ ገንዘብ ኣኪባኻ ጽቡቕ ንብረት መታን ክነብር ኣብ ጽቡቕ ስራሕ ከም እተእትዎ ገለጸት ቶም ነዚ ኩሉ ስቕ ኢሉ ክሰምዕ ዓቕሊ ገበረን ስለዚ ሃክ ሓገዝ ከየድልዮን እዩ ናቱ ሃብቲ ኣለዎ ኢሉ ተዛረበ ኩላቶም ገሪሞዎም ብቕጽበት ስቕበሉ ቶም ግና ነቲ ስቕታ ክጸሮ ይከኣለን ስለዚ ሃክ ዝኣክል ገንዘብ ኣለዎ ከምኡ ጌርኩም ኣይትስሓቁኒ እንተዘይኣመንኩም ከሪአኩም ጽንሑሞ ኢሉ እናጎየ ንደገ ኸደ እቶም ኣብኡ ዝነበሩ ኣጋይስ ገሪምዎም ነናሓድሕዶም ተጠማመቱ ሃክ መልሲ ከም ዝህቦም ከዓ ኣፎም ከፊቶም ናብ ሃክ ገጾም ጠመቱ ቶም ሰንከልከል እናበለ ከረጺታውቱ ተሰኪሙ ኣተወ ነቲ ብጫ ገንዘብ ጨርባሕባሕ እናበለ ኣብ ሰደቓ ኪዑ ከዓ እንህለኩም እዚ እንታይ ይመስለኩም ፍርቁ ናይ ሃክ ፍርቁ ከዓ ናተዩ በሎም ትርኢት ናይቲ ገንዘብ ንኹላቶም መሰጦም ካበይ ከም ዘምጽዎ ምስ ሓተትዎም ከዓ ቶም ተራቢሉ ክነግሮም ጀመረ እቲ ዛንታ ክሳዕ ክንድዚ ዝምስጥ ስለ ዝነበረ ከዓ ሓደ እኳ ዝኸለፎ ይነበረን እቲ ገንዘብ ተቖፅረ እቲ ቁፅሩ ካብ 12,000 ቅርሺ ቁሩብ ዝያዳ ኮይኑ ተረኽበ ምንም እኳ ካብቶም ኣብኡ ዝነበሩ ሰባት ካብኡ ንላዕሊ ሃብትን ተነበሮም ከም ዝበለ ብዙሕ ገንዘብ ብሓንሳብ ተኣኪቡ ከሎ ርዩ ዝፈልጥ ሲ ኣብ መንጎኦም ሓደ እኳ ይነበረን ምዕራፍ 29 ሃክ ንብረቱ ተጸልይዎ እታ ድኻ ንእሽቶ ዓዲ ናይ ፒትስበርግ እቲ ናይቶም ክልተ ቆልዓ ምርካብ ገንዘብ ሓዲስ ሓሳባት ኣለዓለላ ኣብ ቅዱስ ፒትስበርግ ይኹን ወይስ ኣብ ኩለን ኣብ ዙርያ ዝርከባ ዝነበራ ቆሸታት ዝርከብ ዝነበረ ቦታ መናፍስቲ ተባሂሉ ዝጽዋዕ ዝነበረ ቦታታት ኣዋርቕ ይርከቦ ተባሂሉ ተኳዒቱ ተወድእ እቶም እዚ ዝገብሩ ዝነበሩ ሰባት ከዓ ቆልዑ ዘይኮኑስ ዓበይቲ ኣረ ለባማትን መስተውዓልትን ተባሂሎም ዝስመዩ ዝነበሩ ሰብኡት እዮም ክሳብ ክንድዚ ሕማም ስለ ተላዕለ ሃክን ቶምን ክሓልፉ ከለዉ ዝረኣዮም ሰብ ከየድነቆምን ከይነኣዶምን ኣይሓልፍን ነበረ ቅድም ንዘረብኦም ዝግደሰሉ ሰብ ኣይነበረን ሕጂ ግና ዝበልዋ ቃል ሞያ ዘለዋን እተገድስን ኮይና ተረኽበት እቲ ናይቲ ዓዲ ጋዜጣ ከይተረፈውን ብዛዕባ ህይወቶም ኣስፊሑ ኣብ ዓምድታቱ ጸሓፈ እታ መበለት ሰበይቲ ዳግላስ ነቲ ገንዘብ ንሃክ ኣብ ሓደ 600 ዘፍሪ ቦታ ስለ ዘእተወቶ እቲ ፈራዲ ሳቸር እውን ሓትነቶም ስለ ዝሓተተቶ ነቲ ገንዘብ ናይቶም ኣብኡ ኣእተዎ ከምዚ ኢሎም እቶም ክልተ ደቂ ከይሰርሑ ኮፍ ኢሎም ዝኣክል እቶት ከም ዝረኽቡ ክፍለጥ ተኻእለ ምሉእ ሰሙን ሓደ ቅርሺ ንመዓልቲ ሰንበት ግና 50 ሳንቲም ክረኽቡሉ ኸኣሉ በቲ እዋነቲ ብሓደ ቅርሽን ርብዕን ጥራሕ ሓደ ቆልዓ ንሙሉእ ሰሙን ዝኣክል መግቢ ረኺቡ ክራይ ገዝኡ ከፊሉ ናይ ትምህርቱ ከፊሉ ክዳውንቱ ተኸዲኑን ሓጺቡን ክሕልፎ ይኽእል ነበረ ሳቸር እቲ ፈራዲ ብዛዕባቶም ጽቡቕ ስምዒት ስለ ዘሕደረ ቶም ምስ ዓበየ ከምቲ መንፈዓቱ መጠን ሓደ ዓቢ ጠበቓ ወይ ድማ ሓደ ውሩይ ወታደር ከም ዝኸውን ተስፋ ገበረ መታን ነዚ ነገር እዚ ንምዃን ካብ ቆዒሉ ድማ ቀድም ናብ ናይ ወታደርነት ኮሌጅ ድሓር ናብ ሓደ ዝበለጸ ናይ ጥብቅነት ኮሌጅ ንምእታው ንገሊኣቶም ሰባት ለሚኑ ክሕግዞ መደበ ከምዚ ብምግባሩ ቶም ሓደ ዓቢ ጠበቓ ወይ ሓደ ውሩይ ወታደር ወይ ድማ ክልትኡ ብሓደ ከም ዝኸውን ኣመነ ሃክፊን ሃብታም ብምዃኑን ኣብ ትሕቲ እታ መበለት ሰበይቲ ዳግላስ ብምንባሩን ምስ ብዙሓት ሰባት ብምርኻቡን ምልላዩን እቲ ንብረት እቲ ክጸልኦ ጀመረ ንሰለስተ ሳምንት ዝኸውን ተጸሚሙ ከሕልፎ ኸኣለ ካብኡ ንኔው ግና ተጸልኦ እሞ ኣበይ ከም ዝጠፍአ ከይተፈልጠ ህልም በለ እታ መበለት ኣዝያ ተገዲሳትሉ ስለ ዝነበረት እናተሸረበት ኣብ ኩሉ ደልያ ሰኣነቶ እቶም ደቂ ዓዲ እውን ኣብ ዘይደለይዎ ቦታ ይነበረን أرى حلو فحلفهم أكوادا أبقى لايت حلو مويت خيكون بزبل حساب أبتربا أبرتي عمدليو جناخ أي رخبون بحرس سلسة معلتي تومانجيو تنسيو نحاد خينا جرى أبت بزوح براميل مليزنا بربوتا خيرو مستلي إذا حكيلو زغني قلعة أو رخبا هكا وحديرو كابتي أتفافي زمصوب بعينة مجبي دروق أوريسو بديلو أراديتو بيبو كستس أنحا إتي حقوسن ناس أن كلو زخدونوز نبرة بتقطع زبالة كدان تخدينو راسيحون رؤسو كيتبنجران رخبا شعتهم نابو قريبو كلاتهم اتم دك عدي سلس أنو يجنو خمزلو إننا نجرو كابت بديلو زنبرة برميل سحيبو أو تسيو مسؤول جزاك من لس لمنو هاك إزم السمع اتبع حقوس مالي زنبرة قصو كسل متجمرة توم نجزاك من لس الكيت حسب
أبجزا قمت إلى فتينة جنا يكون اللين كما يفتسي ما يلمد كون إذا ما بلت بخميس بل أتحزا حزات نزنبرت جنا كسمة معني كألن نجو أب حدا مدوب ساعة تنسأني كابو مستحس أبكو إذا قلتي إن نسأ رئيسي بيجراني أبتعس أوز الله وبوتا خدك أسن تدلغو ملك أستخل أني نزي بملقوم التسلم خدانزي كيف تقول تخدنني كله سلا تعبتخا فتسيمو أير زبهال نوشتي أتون نعون تتخدينه كام دلايك عندرن كعجرجرن كوف كبلن من ما يكلن سنبت نابيت كريستيان خير ملو معالتي سأنا جروعل فتسيم عقلي تسبيبني كاب كله زخفقة كله نبرتها بقاجلي كتنسق بقاجل كتبلع بقاجل كدقس بقاجل كله بأجباب اتجبروس لزخونت نزخل فتسيمو كج أمس إلي مسأروس إنيو سلازي كم يجرى أبكم زعمسل بيتكم الاستدلين لغا انتهي الأدلي خهاك إذا نبرت زي ناي كلهم سبات نبرتيو توم أنا خم كلهم سبات يكونكن إذا نبرت زدما نعي فتسيمو يسامع عنني كم يجرى كات أسير كات نبر كاب زخف أخ انتهي علو كيس عركة كوفيل كخلخا مجبي بقلل ما قدي مسأكا كم زجر كازر كم مجبد ما مجبنا يجور عساق تجفف انت للخا فقاد من الماني ليكا كتحم بس فقاد قلخ تكبر فقاد كتأتخ توتس فقاد كله بفقاد بس نسرعة بجواب كزارب سلزم عدوني نتزنبرني كفو الزرار بخطف أبتن دا أعج أو كيدا كلامد لحيلة أبكر مخالقات سبات شجرة خيستي كيج قدر كيم باهوق كيم مات ألع كي حكخ بعلا تقوامتني حجق بيت مرت قلتي فخفت سلزخونة أو خيد خمهاري تحسبن زلا مسلني إذا كله جنان عي زي عجب نجري سمعتهم كنجركا سبات حبتمات كوني لهم مسعرهم يوجهني كماي سقاي أبرش سقاي رهات قبل على رهات زمت قالهم سلزخونة موت اتتمنى يلو جزيون أي سأنني خون سلازي مسايد السامع إذا تخديني يزلخ خدانا إذا زدك صلوا زلخ برامي لنترحيب نازل قدي فدما منهم زخيرة مثلاً إذا كل أجمع رخيبة يزلخو توم بسنك الزرخيبنا يزلنا جنزبي سلازي اتن عايز بتصحن كله نعخو صدق نعيجنا خاب جزي جلس هانتي من تدرب خلي يأخلني بخوم أزرخ بجنزب فتسيمو دستنني كاب كله زلابو كاجنا اتعم بلت مثلا ناس أخذ قد فني كيد كاخذ لمن اللي يترحيب أي هاك إذا تقول زلخا خمسة جبروت فلتيخا كما يجبؤنا جرا يكونن من البات نقرب أوان كتلهم ديلكا أنت تسعر بونو بو كفتوا كم جمرة نيرو نعي كفتواني تسأني حكا أبزر سنو مقولو نويح جزي كوفن تتبل ملمد كان يركخ تبلنيخا أنا سايك على ننتم حبتام كخونا يدلي أبتزا سكح أباي تتعاتي خنا برايدلي أنا زفتواني إز دورزي إز ربازي إز برمي لزت راي سلزخونا أبز خنا برت راح يزفتواني قدم ندو قدا تصبق حسيبنا ينبرنان إن حب قالو بعتن إن خطرلو طبنجان رخيبنا زي حسبنا ونقر كنجمر كنبل كلنا بس انك زي ما بلت زيقا كله تبالاشي توم حجي ما تقبر زخونا ما قد رخبه انت هبتمكو كتار مخان زقود فرو مسيلك كاي حق انتاي ناي حق روي خات زارب زلخاتهم هو امنني ناي حق ايه زارب كازلخو قناخ هاك طباي كانت زي الرمكا مسانا خنحوسا كاين خلنا قص هاك كابت زنبارو تسألمته مساخاتكم ما يتقبرون نيخم انتاي جيرا قدم أمسخاتكم دوينو بركون قدم سانا نيركا اتناي قدمن حجن جنا فلل يالو أب كمز أمثل جان تازعات وسبات كاب كبز بلا معارك زلوهم رأستاتن كموز أمثلوا عبيت سبات نترحم توم قدم حجي كل جزي فقر عركين يركا حجي خا عرك خموخان الترحقني مثلاً قبلهم بس حكارو خج كنالي هاك أنا خج كنال كايدلن جناخه سب انتاي كبلن ناي كلا ناي توم صوير كترت دويلكم موميخم أتوم مسؤول زلوا سبات كوزيت أمو النابلو خناش ونام إذا خبلو خلوا خا هاك نعاخا يمزج أرفو زلوا مالتي إذا نعاخا خوان نعي بهاي كبلناني هاك إذا مسمع بحسابه بزح ناي بسيجت نجر يسمعو كان يروح نصو نقرب أوان زخون كي تزارب استقبله عمود أتاجنا مسخا أنت دقات تسمبرن نخونكا أنت دقا كوين الليسي نحد ورح زخون مستعمل بلت تسأمي مقمت خملسي إلو بيت نايتهم كالات تسعره حجيك قوم نجر تزاربك نعنا يبل أركني مستملسنا إثام بلت بحماق مثلا كي تحزك خزاربه بعد خاطر تزاربه أنت دقات تزاربك كل زخف نجارات حديقة أبو هادي إخنا برك قاللي ما أزينا نام مختار نوفر قلتيفنا لو منيتين كلهم تنقلع أكيبنا كنم حالينا حق خرويخة أنتي مالتك يوم محل تقانت قادويلنا بزعبا زمستيرزي نحدو كوخين نجر أكلاتنا ون شراريمهم كزاربونا انت تقادلو بزعبا زنجرزي كينوك كنم حالينا
كم يزبل تأمراتيو من كزارب أي حسب هو كم إنا نقبر كان محل كلنا جنا فرق ليت خون كله عب حدث أموان عزيز فرهم بوت أخوينا إن محل كله دقا قعيتهم ودي أموان بر عبت منافس تقلو ويلهم زفر هو بوتا أو خير كامل محلي صبو نيرو متشم فرق ليت مخانط راح أكلتهم وحقها قبل على الصندوق ني حدري ساعة سقيلكا محلكا بدم جيركا كم زختمينا خنقبر كم زين تغيرنا دقا كم يزبل عوض كنركب دو يكونن كاب كثارنا يمدر مخان بمليون جيزة زبلت كسع زموت كابتا مبلت من ما يفلني انت دقا اتزبلت كثار خوينو مو كل سبكا بأي زارب كوينو إذا مبلت زيا كاب برخا قوتيتا عمتيا مس أسل زعقوبتني أزيا غتحبني نقسنات توم سوير أبزي زازم نقسنات توم سوير دراسي مارك توين ترجم فقادو جبرسلاسة